ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ጀርመን ኣብ ዝተኻየደ ናይ ፊልም ፌስቲቫል ኤርትራዊ ናሆም ኣብርሃም ተዓዊቱ ምህላው፣ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ናብ ኢትዮጵያ ክመጽእ ምዃኑ ዝገለጸ ዜና፣ ኣብ ሶማሊላንድ ዝካየድ ዘሎ ግጭትን ምስኡ ብዝተኣሳሰር ናብ ኢትዮጵያ ዝኣተዉ ስደተኛታትን ዝምልከት ዝወጸ ሓበሬታ፣ ኣብ ኢትዮጵያ ክልል ኦሮምያ ጨዊዎ ንዝጸንሐ ቆልዓ ዝቐተለ ዜጋ ንፖሊስ ኢዱ ምሃቡ፣ ኣባላት ባይቶ ዓባይ ብሪጣንያ ኣብ ህንዲ ኣብ ልዕሊ ማዕከን ዜና ቢቢሲ ዝተገብረ ተፍትሽ ዘለዎም ተቃውሞ ምግላጾምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብቲ ዓመታዊ ኣብ በርሊን ጀርመን ዝካየድ በርኒላለ ተባሂሉ ዝፍለጥ ናይ ፊልም ፌስቲቫል፣ ኤርትራዊ ናሆም ኣብርሃም ብዝሰርሓ ፊልም ተዓዋቲ ብሉጽ ፊልም 2023 ፌስቲቫል በርኒላለ ኮይኑ ተሸሊሙ ኣሎ። ናሆም ኣብርሃም ነዚ ሽልማት ዝተዓወተ ንሓንቲ ሆም ዝብል ኣርእስቲ ዘለዋ ዳግማይ ክራኸቡ ዝደልዩ መጻምድቲ እትገልጽ ድራማዊት ፊልም ድሕሪ ምስርሑ እዩ። ኣብቲ ፌስቲቫል ካብ ፊሊፒንስ ዝመጹ ሚህከ ቫርጋራን ሚኮ ሊቮሎን ዝተባህሉ ሰራሕቲ ፊልም በታ ንዛንታ ሓደ ናብ ፊሊፒንስ ኣብ ስነ ስርዓት ቀብሪ ኣቦኡ ክሳተፍ ዝተመለሰ፣ ኣብኡ ድማ ምስ የዕሩኽቱ ዝራኸብ ሰብኣይ እተዘንቱ ዛንታ ነታ ምርጫ ተዓዘብቲ ዝኾነ ሽልማት ተዓዊቶምላ ኣለዉ። ኣብዚ ፌስቲቫል ነታ ዝለዓለ ሽልማት ዝተመረጸ ናሆም ኣብርሃም ብጀካቲ ዝበለጸት ፊልም ሰሪሑ ተባሂሉ ዘሎ 5,000 ዶላር ድማ ተዋሂቡ ኣሎ። ሃብቲ ህዝቢ ዝጓሓሉ ኬንያውያን ነቲ ገንዘብ ናብ ወጻኢ ሃገራት ካብ ምውሳድ ኣብ ሃገሮም ከውፍርዎ ክተባብዑ ከም ዘለዎም ተገሊጹ። ኦዲተር ጀነራል እቲ ሃገር ናንሲ ጊታንጉ ብዘይሕጋዊ መንገዲ ዝውውር ገንዘብ ኣብ ውሽጢ ሃገር ክዋፈር እንተተፈቒዱ ኣብ ዕብየት ሃገራ ኣበርክቶ ክህልዎ ከም ዝኽእል ገሊጻ። ኬንያውያን ሰብ መዚ ጉሒሎም ኣብ ባንክታት ወጻኢ ዝሓብእዎ ገንዘብ መንግስቲ ኣስታት 2.6 ቢልዮን ዶላር ከም ዝግመት ባንኪ ዓለም ኣብ 2020 ዘውጽኦ ጸብጻብ የመልክት። ናንሲ ጊታንጉ ኣብ ናይሮቢ ኣብ ዝነበረ ኣኼባ፣ ምናልባት ገንዘብ ሰሪቕኩም ዝሃደምኩም እንተሃሊኹም ኣብቲ ዝሰረቕኩምሉ ሃገር ኣውፍርዎ ዝብል ጎስጓስ ክንጅምር ኣለና። ካብ ኬንያውያን እንተሰሪቕኩሞ ኣብ ኬንያ ኣውፍርዎ። ኣዝዩ ዘይተለምደ ክመስል ይኽእል እዩ፣ ግን ምናልባት ኣብ ዓድና ዕብየት ተመዝጊቡ ክንርኢ ንኸውን። ድሕሪኡ ካበይ ኣምጺኻዮ ኢልና ንሓትት ኢላ። እዚ መስርሕ ኣብ ቀጠና ዝርከቡ ኦዲተር ጀነራላት ይሓስብሉ ከም ዘለዉ እውን እታ በዓል መዚ ተዛሪባ። ሓሳብ እታ ኬንያዊት ካብ ተጠቀምቲ ማሕበራዊ ሜድያ ዝተፈላለየ ግብረ መልሲ ረኺቡ ኣሎ። ገለ ሰባት እታ ኦዲተር ጀነራል ጭቡጥ ኩነታት ዝተረድአት ኢሎም ክንእድዋ እንከለዉ፣ ገለ ሰባት ግና ገንዘብ ህዝቢ ንምምሕዳር ዝግበር ዘሎ ጻዕሪ ምውዳቕ ዘርኢ እዩ ክብሉ ሻቕሎቶም ይገልጹ ኣለዉ። ቤት ጽሕፈት ኦዲተር ጀነራል ኬንያ ኣጠቓቕማን ምሕደራን ሃብቲ መንግስቲ ዝቆጻጸር ዘይሻራዊ ትካል እዩ። ሓደ ጥርጡር ኣብ ክልል ኦሮምያ ዞባ ምዕራብ ኣርሲ ከተማ ዶዶላ ንዝጨወዮ ቆልዓ 2 ዓመት ንምፍናው ዝሓተቶ ገንዘብ ስለ ዘይተኸፈሎ እቲ ቆልዓ ከም ዝቐተሎ ፖሊስ ኣፍሊጡ። ጥርጡር ዕዘዲን ከማል እቲ ዝጨወዮ ቆልዓ ዘመዱ ኮይኑ ንዕኡ ንምፍናው 100,000 ብር ክኽፈሎ ከም ዝሓተተ ወሲኹ ገሊጹ። ይኹን እምበር ክፍሊት እቲ ዝሓተቶ ገንዘብ ብዘይምፍጻሙ ነቲ ቆልዓ ብዘስካሕክሕ መንገዲ ድሕሪ ምቕታሉ ኢዱ ንፖሊስ ከም ዝሃበ ተሓቢሩ ኣሎ። ሓላፊ ፖሊስ ዞባ ምዕራብ ኣርሲ ተሾመ ታኤራ እቲ ጥርጡር ኣብ ከተማ ዶዶላ ካብ ዝርከብ መንበሪ ገዛ ኣዝማዱ ናብ ኣቦኡ ክወስዶ ኢሉ ነቲ ቆልዓ ሒዝዎ ከም ዝተሰወረ ተዛሪቡ። እቲ ጥርጡር ዝሓተቶ ገንዘብ ክርከብ ስለ ዘይከኣለ ግን ነቲ ቆልዓ ቀቲሉ ጉድጓድ ኩዒቱ ከም ዝቐበሮ ክእመን እንከሎ እቲ ጭውያ ምስ ፈጸመ ድሕሪ 10 መዓልታት ኢዱ ከም ዝሃበ ተገሊጹ ኣሎ። ፖሊስ ከም ዝበሎ እቲ ጥርጡር ነቲ ቆልዓ ሒዝዎ ምስ ተሰወረ ንኣቦ ናይቲ ቆልዓ 100,000 ብር ክኸፍሎ ሓቲቱ እዩ ዝብል። ኣቦ እቲ ቆልዓ ግን እቲ ዝተሓተቶ ገንዘብ ክኸፍል ፍቓደኛ ከም ዘይኮነ ብምግላጽ እቲ ጉዳይ ፖሊስ ክፈልጦ እዩ ገይሩ። ፖሊስ ብዝገበሮ መርመራ ከኣ እቲ ጥርጡርን ኣቦ እቲ ቆልዓን ዝምድና ከም ዘለዎም ገሊጹ ኣሎ። ፖሊስ እውን እቲ ቆልዓ ንምርካብ ዝገበሮ ጻዕሪ ንምሕጋዝ ስእሊ እቲ ቆልዓ ዝሓዘ ሓበሬታ ኣብ ፌስቡክ ዘርጊሑ ነይሩ። ዕዘዲን ገንዘብ ኣይኣተወለይን ብምባል ድሕሪ 2 መዓልቲ ነቲ ቆልዓ ቀቲሉ ቀቢርዎ ክብል ፖሊስ ገሊጹ። እቲ ጥርጡር ካብ ሰራዊት ፈደራል ዝሃደመ ምዃኑ ሓበሬታ ኣለና ዝበለ ሓላፊ ፖሊስ ኣብ ከተማ ከፌለ ኢዱ ንፖሊስ ከም ዝሃበ ገሊጹ ኣሎ። ኣስከሬን እቲ ቆልዓ ድማ ንመርመራ ናብ ሆስፒታል ጳውሎስ ተላኢኹ ከም ዘሎ እውን ተሓቢሩ። ኣፍሪካን ኢንተሊጀንስ ዝተባህለ ማዕከን ዜና ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ናብ ኢትዮጵያ ዕላዊ ምብጻሕ ክገብር መደባት ከም ዘለዎ ገሊጻ። እታ ማዕከን ዘርጊሓቶ ኣብ ዘላ ሓበሬታ እቲ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ኣንቶኒ ብሊንከን ናብ ኢትዮጵያ መዓስ እዩ ክበጽሕ ብዕሊ ከም ዘይተገለጸ ዘሎ ክትሕብር እንከላ፣ እቲ ምብጻሕ ግና ኣብ ዝመጽእ ዘሎ ወርሒ 3 ክኸውን ተኽእሎ ከም ዘለዎ ገሊጻ። ኣሜሪካን ኢትዮጵያን ብሰንኪ እቲ ኣብ ዝሓለፈ 2 ዓመት ኣብ ትግራይ ዝነበረ ኲናት ርክበን እንዳሓርፈፈ ክመጽእ ድሕሪ ምጽናሕ፣ ኣሜሪካ ዝተሳተፈቶ ስምምዕ ሰላም ድሕሪ ምኽታሙ ግና እተን ሃገራት ርክበን ናብ ንቡር ይምለስ ምህላው እዩ ዝግለጽ። ኣብ ሶማሊላንድ ኣብ መንጎ ሓይልታት ጸጥታ መንግስትን ተቃወምቲ ሓይልታትን ተኸሲቱ ካብ ዘሎ ግጭት ዝሃደሙ ልዕሊ 83,000 ነበርቲ ሶማሊላንድ ዶብ ኢትዮጵያ ሰጊሮም ናብ ክልል ሶማልያ ናይ ኢትዮጵያ ይኣትዉ ከም ዘለዉ ተሓቢሩ። ኣብታ ኣብ ዶብ ሶማሊላንድን ፑንትላንድን ናይ ሶማል እትርከብ ከተማ ላስኮነት ብዝተፈጥረ ግጭት ብዙሓት ደቂ ኣንስትዮን ህጻናትን ስደተኛታት ናብ ዞባ ዶሎ ክልል ሶማል ኢትዮጵያ ይኣትዉ ከም ዘለዉ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ኣፍሊጡ። ብመሰረት ክፍሊ ርክብ ህዝቢ እቲ ኮሚሽን ኣውፂኡ ኣብ ዘሎ ዜና ክሳብ ሕጂ ኣስታት 83,000 ዝበጽሑ ስደተኛታት ናብ ኢትዮጵያ ኣትዮም ከም ዘለዉ፣ እቶም ስደተኛታት ከኣ ኣብ ዞባ ዶሎ ክልል ሶማልያ ቦህ፣ ጋልሓሞርን ዳኖድን ኣብ ዝተባህላ ሰለስተ ወረዳታት ተዓቒቦም ከም ዘለዉ ኣፍሊጡ። ብመሰረት እቲ ውድብ ሕቡራት ሃገራት ዘውፅኦ መግለጺ፣ መብዛሕትኦም እቶም ስደተኛታት ዝሓለፈ ሰሙን ናብ ኢትዮጵያ ዝኣተዉ ኮይኖም ኣብ ሰለስቲአን ወረዳታት ኣብ 13 ቦታታት ዓሪዶም ከም ዘለዉን ገሊኦም ኣብ ኣብያተ ትምህርትን ኣብ ካልእ ህዝባዊ ቦታታትን ተዓቒቦም ከም ዘለዉ፣ ገሊኦም ድማ ብዘይ መጽለሊ ኣብ ጎዳናታት ይጽበዩ ከም ዘለዉ ኣብሪሁ። ኣብታ ርእሰ ምሕደርኣ ዝኣወጀት ሪፓብሊክ ሶማሊላንድ ኣብ መንጎ ሓይልታት መንግስትን ምልሻታትን ዝተወልዐ ጎንፂ ክሳብ ሕጂ ይቕጽል ምህላው እዩ ዝግለጽ። እቲ ሕጂ ኣጋጢሙ ዘሎ ምስዳት ከኣ ኣብተን ብሰንኪ እቲ ኣብ ምብራቕ ኣፍሪቃ ዘጋጠመ ተኸታታሊ ፍሹል ወቕትታት ዝናብ ስዒቡ ብዘጋጠመ ከቢድ ድርቂ ካብ ዝተሃሰያ ከባቢታት ዝስደዱ ሰባት ክውስኽ ከም ዝገበረ እውን ተጠቒሱ ኣሎ። ብተወሳኺ ልዕሊ 180,000 ሰባት ኣብ ውሽጢ ሶማሊላንድ ተመዛቢሎም ኣብ 66 ማዓስከራት ከም ዝሰፈሩ ይእመን። ሶማሊላንድ ኣብ መጀመርታ 1990ታት ካብ ሶማልያ ናጽነታ እኳ እንተኣወጀት ብዓለም ደረጃ ግን ኣፍልጦ ኣይረኸበትን። ሶማሊላንድ ኣብቲ ዘይርጉእ ቀርኒ ኣፍሪቃ ብተዘማዲ ርጉእ ከምኡ ድማ ዴሞክራሲያዊ ሃዋህው ዝጸንሓ ኮይኑ፣ ምርጫ ድሕሪ ምድንጓዩ ግን ኣብ ዝሓለፈ ኣዋርሕ ዝለዓለ ወጥሪ እናሰፍሐ መጺኡ ኣሎ። ኣብታ ኣብ መንጎ ሶማሊላንድን ናይ ሶማልያ ዞባ ዝኾነ ፑንትላንድን እትርከብ ላስ ኣኖት ከኣ ሓያል ውግእ እዩ ዝካየድ ዘሎ። ኣባላት ፓርላማ ዓባይ ብሪጣንያ ኣብ ህንዲ ዝርከቡ ኣብያተ ጽሕፈት ማዕከን ዜና ቢቢሲ ብሰብ መዚ ህንዲ ዝካየደሉ ዘሎ ተፍትሽ ምፍርራሕ እዩ ክብሉ ገሊጾም። ዝሓለፈ ሰሙን ኣብ ኒው ደልሂን ሙምባይን ዝርከብ ኣብያተ ጽሕፈታት ማዕከን ዜና ቢቢሲ ተፍትሽ ከም ዝተገብረሎምን ገለ ሰራሕተኛታት ድማ ሙሉእ ለይቲ ክሕተቱ ከም ዝሓደሩ እዩ ተገሊጹ። ምስቲ ዝካየድ ዘሎ መርመራ ይተሓባበር ከም ዘሎ ዝገለጸ ማዕከን ዜና ቢቢሲ ኣብ ቀረባ እዋን ንቀዳማይ ሚኒስተር ህንዲ ነረንደራ ሞዲ ዝነቅፍ ሰነዳዊ ፊልም ኣመሓላሊፉ ነይሩ እዩ። ሚኒስተር ወጻኢ ጉዳያት ዓባይ ብሪጣንያ ዴቪድ ሩትሊ መንግስቲ ነቲ ጉዳይ ብቐረባ ይከታተሎ ከም ዘሎ ገሊጹ። ሚኒስተር ዕዮ ፋብያን ሃሚልተን ብወገኑ እቲ ተግባር ስቕ ዝበሃለሉ ከም ዘይኮነን እቲ ምኽንያት ብዘየገድስ ህንዲ ኣብያተ ቤት ጽሕፈት ቢቢሲ ምፍታሻ ስክፍታ ከም ዘለዎ ገሊጹ። እቲ ሚኒስተር ወሲኹ ቢቢሲ ብዓለም ደረጃ ዝኽበር ኣቕራቢ ዜና ኮይኑ ልዑል ተኣማንነት ዘለዎ ጸብጻባት ብምፍራይ እዩ ዝፍለጥ። ኣብ ዝኾነ ቦታ ከኣ ብዘይ ምፍራሕ ብናጽነት ክሰርሕ ኣለዎ ክብል ነቲ ኣብ ህንዲ ዝግበር ዘሎ መርመራ ኣሰካፊ ክብል እዩ ገሊጽዎ። ሚኒስተር ወጻኢ ጉዳያት ዴቪድ ሩትሊ ብወገኑ ንልዕልና ሕጊ ምኽባር ከምኡ ድማ ናጻ መራኸቢ ብዙሓንን ብናጽነት ምዝራብን ኣገዳሲ ኣካል ናይ ዝሰርሕ ዴሞክራሲ እዩ ክብል ነቲ ኣብ ልዕሊ ማዕከን ዜና ቢቢሲ ኣብ ህንዲ ዝተፈጸመ ተፍትሽ ብቐረባ ይከታተልዎ ምህላው እዩ ገሊጹ። እቲ ማዕከን ኣብ ዝሓለፈ ቀረባ እዋን ህንዲ ሕቶ ሞዲ ዝብል ሰነዳዊ ፊልም ብምቕራብ ኣብቲ ሰነዳዊ ፊልም እቲ ሕጂ ቀዳማይ ሚኒስተር ዘሎ ነራንድራ ሞዲ ኣመሓዳሪ ዞባ ጉጃራት ኣብ ዝነበረሉ እዋን ኣብ 2002 ኣብቲ ዞባ ዝተኻየደ ጸረ ኣመንቲ ምስልምና ናዕቢ ዝነበሮ ተራ ዘተኮረ እዩ ነይሩ። መንግስቲ ህንዲ ነታ ፊልም ናይ ጽልኢ ፕሮፓጋንዳ ኢሉ ብምጽዋዕ ውሽጢ ሃገር ከይትመሓላለፍ ክእገዳ እንከሎ ኣብ እዋን ምርኢታ ድማ ኣብ ዩኒቨርሲቲ ደልሂ ንዝርከቡ ተምሃሮ ክኣስር ፈቲኑ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።